ሃይ ጋይስ፣ ከመይ ቀኒኹም? ደሓን ዶ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም ከኣ ጽቡቕ ክትህልዉ ተስፋ ገብር። ሎማዓንቲ ካብ ካልእ ቪድዮ መጺኤኩም ኣለኹ። ነወዳት ደቂ ተባዕትዮ ኣሕዋተይ ዝኸውን ጥዑም ጥዑም ዝበልክዎ ጨና ሒዘ መጺኤ ኣለኹ። ኢንጆይ ክትገብርዎ ተስፋ ገብር። ኩላትኩም ኣሕዋተይ ኣወዳት ኣዋልድ ሳብስክራይብ እንዳገበርኩም ነዛ ቻነለይ ክተተባብዕዋ ብትሕትና ሓተኩም። ሕጂ ክጅምሮ እየ ማለት እዩ። መጀመርያ እቲ እንታይ ክብለኩም ደልየ፣ እዚ እንድሕር ጨና ክትፍትኑ ደሊኹም ማለት እዩ፣ ዝኾነ ዓይነት ጨና እንድሕር ክትፍትኑ ደሊኹም፣ እዚ ናይ ሲፎራ ጊፍት ሰት ከምዚ ኢሉ ድመጽእ ማለት እዩ። እዚ ናይ ደቂ ተባዕትዮ ኣሎ፣ ናይ ደቂ ኣንስትዮ ኣሎ ማለት እዩ። ሕጂ እዚ ዶ ትገዝእዎ ወይ ትገዝኣሎም ማለት እዩ ነዞም ኣሕዋተይ። ደሓር በዚ ንፍትን ማለት እዩ። ሕጂ ኣብዚኣ ሸውዓተ፣ እዚ ሲፎራ ከምዚታት ይሸጡ እዮም፣ ብፍላይ ኣብ ግዜ ሃሊደይ ገለ ክኸውን ከሎ ማለት እዩ። ኣብዚ ሕጂ ሸውዓተ ሳምፕል ኣሎ ማለት እዩ፣ ነናእሽቱ ዝኾና ጨና ማለት እዩ። ደሓር እዚ ኣሎ ካልእ ዓይነት ከኣ ኣሎ ማለት እዩ። ኣብ ሲፎራ ሕጂ ክልተ ኣሎ ማለት እዩ። እቲ ሓደ ስለ ዝሰኣንኩ ኣብቲ ናተይ ሲፎራ እዚኣ ጥራይ ሒዘ መጽየ ማለት እዩ፣ ምእንቲ ከርእየኩም ኢለ። ደሓር እዚአን ነናእሽቱ ሸውዓተ ኣብኡ ኣለዋ ማለት እዩ። ንዕኡ ትፍትንዎ። ደሓር ኣብ ውሽጡ ከዓኒ ከፊተ ከርእየኩም እየ። እዚ ካርድ ኣሎ ከኣ፣ ነቲ ካርድ ሒዝኩሞ ምስ ከድኩም ካብዚ ድፈተኹሞ ማለት እዩ፣ ሓንቲ ምልእቲ ፒክ ክትገብሩ ትኽእሉ ኢኹም ማለት እዩ። ብጣዕሚ የዋጽኣካ ማለት እዩ። እንደገና ከኣ ካብ ስቕ ኢልኩም ጨና ትገዝኡ፣ እቲ ሳምፕለር ትፍትንዎ ትቕንዩ ማለት እዩ። ደሓር እታ ድፈተኹሞ ከይድኩም ካብ ሲፎራ ፒክ ትገብሩ ማለት እዩ። ሕጂ እዚኣ ከፊተ ከርእየኩም እየ ሓንሳብ። ቅድሚኡ ግን ኣነ ኣጸቢቐ ድፈትዎ ጨና ማለት እዩ፣ ንበዓል ቤተይ ድገዝኣሉ ጨናታት ማለት እዩ። እዚ ሕጂ YSL ማለት እዩ፣ ካብ YSL ብራንድ፣ YSL ብራንድ። እዚ Y ብጣዕሚ እዩ ጽቡቕ፣ Y ካብ YSL ማለት እዩ። Y እያ ትበሃል እዛ ጨና፣ YSL እዩ ከኣ እቲ ብራንድ ማለት እዩ። ይረአ ኣሎ ድዩ ኣይረአን ዘሎ፣ ብዙሕ ፎከስ ኣይገብርን ዘሎ መስለኒ፣ ግን ክጽሕፈልኩም እየ ኣብ ታሕቲ፣ ክጽሕፈልኩም እየ ኣብቲ ዲስክሪፕሽን ባክስ ማለት እዩ። እዚኣ ብጣዕሚ እየ ድፈትዋ፣ ብጣዕሚ ድፈትዋ ጨና ማለት እዩ፣ ናይ ደቂ ተባዕትዮ። ካብ ሲፎራ ክትገዝእዎ ትኽእሉ ኢኹም፣ ካብ ኣልታ ክትገዝእዎ ትኽእሉ ኢኹም። ከምኡ ከኣ ኣሕዋተይ ንኣሕዋትክን ዋላ ንበዓል ቤትክን ክትገዝኣ እንድሕር ደሊኽን፣ እዚ ጨናታት ዘርእየክን ዘለኹ ኣነ ድፈትዎ፣ ንበዓል ቤተይ ኣነ ድገዝኣሉ ማለት እዩ። ካልእ ከኣኒ እዚ ኣርማኒ ከኣ ብጣዕሚ እየ ድፈትዎ። ኣርማኒ ከኣ ጨና ከኣ ጥዑም እዩ። እዚ ኣርማኒ ማለት እዩ። እዚ ኮድ ኣርማኒ ኮድ ትብል ማለት እዩ። እዚኣ ጸላም፣ እዚኣ ከኣ ብጣዕሚ ጥዕምቲ ጨና እያ፣ ይፈትዋ እየ ማለት እዩ። እዚኣ ከኣ ኣላትኩም ካልኣይቲ። ብዙሕ ጨና እያ፣ በቃ ናይ ኣወዳት ምሻሎ፣ ብጣዕሚ ጥዑም ጥዑም ጨና ኣሎ። ገሊኡ ብርትዕ ዝበለ ኣይፈትዎን እየ ኣነ፣ ግን እዚታት ፍኹስ ዝበለ ጥዑም ማለት እዩ። ካልእ ከኣ እዚኣ ጂሚቾ ከኣ ኣላ። ጂሚቾ ሕጂ ብዙሕ ዓይነት ኣሎ። ካልእ ነይራ ሓንቲ፣ ቅድሚ ሕጂ ዝገዛእኩሉ ንበዓል ቤተይ ማለት እዩ። ብጣዕሚ ጥዕምቲ ጂሚቾ። እዚኣ ኣይኮነትን እታ ሓንቲ ማለት እዩ፣ ካልእ ዓይነት ጂሚቾ። እዚ ላይት ይመስለኒ ኣየርእዮን እዩ ዘሎ፣ እዚ ፎከስ ኣይገብርን እዩ ዘሎ። ግን ደሓን ክጽሕፈልኩም እየ ኣብቲ ዲስክሪፕሽን ባክስ ማለት እዩ። እዚኣ ጂሚቾ ከኣ ብጣዕሚ ጥዕምቲ ጨና እያ። ካልእ ከኣ ዶልቸ ኤንድ ጋባና ከኣኒ ብጣዕሚ፣ እዚኣ ከኣ ዶልቸ ኤንድ ጋባና ከኣኒ እዚኣ ላይት ብሉ ትብል ማለት እዩ። ሕጂ ይረአ ኣሎ። እዚኣ ከኣ ጽብቕቲ እያ፣ ዶልቸ ኤንድ ጋባና ማለት እዩ። ስክሪንሻት ግበርዎ እንድሕር ትኽእሉ ኮንኩም ማለት እዩ። እንድሕር ደይተራእየ፣ ኦኬ፣ ሕጂ ፎከስ ዝገብር ኣሎ። እዚኣ ከኣ እታ ጂሚቾ ከኣ ከምዚኣ ገይረ ከርእየኩም ማለት እዩ። እዚኣ ከኣ እታ ጂሚቾ ማለት እዩ። መን ብሉ ትብል ማለት እዩ። እዚኣ ከኣ ጽብቕቲ እያ። ይደግሞ ኣለኹ፣ ምኽንያቱ ክረአ ስለ ዘይጸንሕ፣ ፎከስ ስለ ዘይገበረ። እዚኣ ከኣ ኣርማኒ ኮድ ከኣኒ፣ ኣርማኒ ከኣ ጨና ጥዑም። እዚኣ ከኣኒ ናይ ኣርማኒ ከኣ እዚኣ ጥዕምቲ እያ። ካልእ ከኣኒ እዚኣ YSL ከኣ Y ማለት እዩ። እዚኣ Y ከምዚኣ እንድሕር ትርእይዋ ደሊኹም ማለት እዩ። ግን እዚኣ ማለት እዩ ናይ YSL Y ከኣኒ፣ YSL ዋላ ንዓይ ድፈትዋ ጨና YSL ሞን ፓሪስ እያ። ሞን ፓሪስ ከኣኒ ናይ ደቂ ኣንስትዮ ማለት እዩ። እታ ኦሪጂናል ሞን ፓሪስ እንድሕር ኮይና ብጣዕሚ ጥዕምቲ ጨና እያ፣ ናይ ደቂ ኣንስትዮ ማለት እዩ። ደቂ ኣንስትዮ እንድሕር ትሪኦ ኣለኽን እዚ ቪድዮ ማለት እዩ። እዚ ኣሎ፣ እቲ ከኣ ከፊተ ከርእየኩም እየ። ካልእ ከኣ እንታይ ይብል፣ እዚ ናይ ባዝ ኤንድ ባዲ ወርክስ ባዲ ስፕሬይ ከኣኒ ብጣዕሚ ጽቡቕ እዩ። እሱታት ከኣ ኣለዎም ጽቡቕ ጽቡቕ ከኣኒ። መጀመርያ እሱ ጌርና ድሓር እዚ ክልቲኡ ክንገብሮ ንኽእል ኢና ማለት እዩ፣ ዲዶራንት ገለ ምስ ገበርና። እዚ ሕጂ ናይ ክስታይ ድፈትዎ ባዲ ስፕሬይ ማለት እዩ፣ ናይ ባዝ ኤንድ ባዲ ወርክስ ናይ ደቂ ተባዕትዮ ማለት እዩ፣ ሜንስ ኮሌክሽን ባዲ ስፕሬይ ድብል ዘሎ። እዚ ሕጂ እዚኣ ፈትዋ እያ ኣነ። ካልእ ኸኣ እዚኣ ኸኣ ኣላ። እዚኣ ኸኣ ኣላ፣ ፈትዋ እያ። እዚ ኸኣኒ ከምኡ ከዓ እዚ ሎሽናት ከዓኒ መብዛሕትኡ ግዜ ደቂ ተባዕትዮ ሎሽን ኣይትብሉን ኣይትጥቀሙን ኢኹም እምበር ፅቡቅ ፅቡቅ ናይ ኣወዳት ኣሎ። ኣነ ሕጂ ሴል ክኸውን ከሎ ንዓይ ፒክ ክገብር ከለኹ ንበዓል ቤተይ ከዓ ገብረሎም ማለት እዩ። ግን መብዛሕትኡ ግዜ ኣወዳት ክስታይ ኣይኮንኩምን ኣብ ገብሩ ኣለኩም እዚ ሎሽን ገለ ፅቡቅ ሎሽን ናይ ኣወዳት። እዚ ካብ ባዝ ኤንድ ባዲ ወርክ እዚኣ ኦሽን ጥዕምቲ እያ እዚኣ ማለት እዩ። እዚኣ ከዓኒ እዚኣ ምስቲኣ ማለት እዩ፣ ምስታ ስፕሬይ ኣይ ቲንክ ሓደ ዓይነት እየ መስለኒ ምስታ ደረኣኹም ስፕሬይ። ካልእ ስፕሬይ ድያ ደላሃኒ ኣይ ዶንት ኖ። እዚኣ እዚ ከዓኒ እዚኣ ከዓ ፅብቕቲ እያ ማለት እዩ። ካልእ ከዓኒ እዚ ቴክ ውድ ዝብል መዓት ኣለኒ። ከምዚ ብዙሕ ግዜ ሴል ክኸውን ከሎ ባይ ትሪ ጌት ትሪ ፍሪ ገለ ከምኡታት ክኸውን ከሎ ሓደ ሓደ ግዜ ንዓይ ብዙሕ ግዜ ስለ ዝገዝእ ንበዓል ቤተይ ከዓ ገዝኣሉ። ግን ንሕና ኢና ሞር ኣፀቢቕና ንውድእ ማለት እዩ። ደቂ ኣንስትዮ ኢና ብጣዕሚ ጨናን ክስታይ ንውድእ ማለት እዩ። ካልእ ከዓ ከርእየኩም ዘለኹ ከዓኒ እዚ ካብ ባዝሊን ከዓኒ እዚ ባዝሊን ባዲ ሽመር ከዓኒ ኮኮ ባዲ ሽመር ድብል ከዓኒ እዚ ከዓ እንታይ ንገብር? ጨና ክንገብር ከለና እዚ ኣብቲ ጨና ትገብሩሉ ማለት እዩ። እንድሕር ኣብ ኢድኩም ጨና ትገብሩ ኮንኩም ሕጂ ኣብ ኢድና ከምዚ ንገብሮ ምሽ ድሓር ኣብኡ ስፕሬይ ንገብሮ ማለት እዩ። እቲ ጨና ኣብኡ ስፕሬይ ንገብረሉ ማለት እዩ። እቲ ኢድና እንድሕር በዚ ብድኾነ ብእዝንኹም ገለ ትገብሩ ኮንኩም በዚ ግብር ኣቢልካ ኣብኡ ስፕሬይ ምስ ገበርካዮ ሙሉእ መዓልቲ ኣብ ነብስኻ ውዕል ማለት እዩ። እዚ ሕጂ ኣብ ታርጌት ኢኹም ትረኽብዎ። ናይ ግድን እዚ ክትገዝእዎ ኣለኩም ኢለ ክስታይ ድብል ማለት ኣድቫይስ ትህብ ማለት እዩ። እቲ ጨና ሽዑ ካብ ክዳንካ ይለግስ፣ ካብ ነብስኻ ይለግስ። ሙሉእ ብዙሕ ጨና ከይገበርካ ሙሉእ መዓልቲ ፅቡቅ ክጨኑ ትውዕል ማለት እዩ። እዚኣ ገዝእዋ ነዘን ኣሕዋተይ ብዙሕ ግዜ የርእየን እየ ኣብዚ ዩቱብ ማለት እዩ። እዚኣ ካብ ታርጌት ወላ ካብ ድኾነ ብዋልማርት ገለ ክትገዝእዋ ትኽእሉ ኢኹም ኣብዚ ኣሜሪካ ዘለኹም ኣሕዋተይ ማለት እዩ። እዚታት ድፈትዎ ጨና እዩ። ብዙሕ ጨና እየ ድፈልጥ ናይ ኣወዳት ድፈቱ ከዓ ጥዑም ጥዑም ድፈትዎ ከዓ ኣሎ። ሕጂ ግን እዚኣ ከፊተ ከርእየኩም እየ ማለት እዩ። እዚ ናይ ከመይ ከመይ ኢሉ ከም ድመፅእ እዛ ናይ ሴፎራ ድገዛእኽዎ ከርእየኩም እየ። ሕጂ እዚ ምስ ኣበልና እዚ ከዓ ፅቡቅ ንድኾነ ወላ ትራቨል ክትገብሩ ከለኹም ወይ ከም ናይ ድኾነ ናይ ጭሕሚ መስደዲ ገለ ክተቐምጥሉ ከለኹም እዚ ሌዘር ነገር ክስታይ ኣለዎ ማለት እዩ። እዚ ሌዘር ነገር መቐመጢ ከምዚ ሌዘር እዩ። ድሕር ክትገሹ ገለ ኮንኩም ከዓኒ እሱታት ጌርኩም እሱ ክትጥቀምሉ ትኽእሉ ኢኹም ማለት እዩ። ንድኾነ ክስታይ ደሎ ማለት እዩ። ደሓር እዛ ካርድ ብዚ ኣሎ። ሕጂ ኩሉ እቲ ዝርዝር ኣለዎ ማለት እዩ። ዝርዝር ኣለዎ። እዚአን ክስታይ እዘን ሳምፕለር ንእሽተይ እዩ ማለት እዩ። ንኣሽቱ ንኣሽቱ እየን ከክንዲ እዚኣ እየን ማለት እዩ። ከክንዲ እዚ እቲ ሳምፕለር ድመፅእ። ሕጂ ኣብዚ ኣሎ ከፊተ እታ ወረቐት እዚኣ ሒዝና ንኸይድ ማለት እዩ። እዚኣ ኣብዚኣ ትፀንሕ ወረቐት ኮን እታ ኮን እሳ ሒዝና ኸይድና ክስታይ ንገብር ማለት እዩ። ካልእ ሙሉእ ጨና ፒክ ትገብሩ ማለት እዩ። ብጥርሑ ከይከፈልኩም ማለት እዩ። እተን ሳምፕለር ግን እዚአን ማለት እዩ። ሸውዓተ ኣለዋ ኣብዚአን። ሸውዓተ እየን። ሓንቲ እዚኣ ገዚእኹም ኩላ ትፍትንዎ ማለት እዩ። እንድሕር እቲ ሓንቲ ትፈትውዎ ምብዛሕ ትፈልጥዎ ኣብታ ሓንቲ ሰት እንድሕር ኣለኹ ኣሳ ትገዝእዋ ማለት እዩ። እዚኣ ገዚእኹም በብንእሽተይ ትፍትንዎ ትፍትንዎ ትፍትንዎ። ድሓር ብዙሕ ክስታይ ኣሎ ማለት እዩ። ኣማራፂ ኣለና ማለት እዩ። ድሓር ኣብ ድኾነ ግዜ ጨና እንድሕር ደሊና ፈሊጥኩሞ ስለ ዘለኹም ከይድኩም ትገዝኡ ካብ ዓቢ ፒክ ጌርኩም ገዚእኹም ከይፈተኹሞ ክስታይ ትብሉ። ሓደ ሓደ ግዜ ኣብኡ ምስ ከድና ክንፍትን ብዙሕ ጨና ስለ ንጨኑ ኮንፊስ ትኾን ኢኻ ማለት እዩ። ናይ ጨና ይተሓዋወሰካ እዩ ማለት እዩ። ቀንዲ ኣነ እዘን ዝበልኩኹም ዘን መጀመርያ ደርኣኹኹም እሳተን ድፈትወን ማለት እዩ። መጀመርያ ግን ቅድሚ እዚ ኩሉ ጨናን ገለ ምግባር ሓደ ሓወይ ሓቲትኒ ሓደ መዓልቲ ከመይ ተሓጒሰ ኣብዚ ዩቱብ ማለት እዩ። ከመይ ጌርና ጨና ከም ንገብር ስኒ ኣርእይና፣ ከመይ ኣጠቓቕምኡ ገለ ብዙሓት ምሽ ጀመርቲ ገለማ ጨና እንድሕር ደይ ትገብሩ ኣለኹም። ጨና ናይ ጓል ኣንስተይቲ ጥራሕ ኣይኮነን። ጨና ጌርካ ከዓ ጓል ፈሚነን እንታይ ኮንካ ማለት ኣይኮነን፣ ግን ጨና ክንገብር ኣለና እየ ድብል ማለት እዩ። ብፍላይ ኣብዚ ኣውሮጳ ኣሜሪካ ዘለና ብቐሊሉ ንረኽቦ ማለት እዩ። ጨና ክንገብር ኣለና እየ ድብል። መጀመርያ ግን እንታይ ብል፣ ብፍላይ እዞም ዓዲ በረድ ዘለኹም ኣሕዋተይ፣ እዚ ማለት እዩ፣ እዚ መሕፀቢ ነብሲ ካብ ኣማዘን ግዝእዎ። እዚ ዋሽ፣ እዚ ኣፍሪካን ዋሽ ክሎዝ ድብል ማለት እዩ። እዚ መብዛሕትኡ ግዜ በቃ ነብስና ክንሕፀብ ከለና ብጣዕሚ እዩ ደፅሪ፣ ባክተርያ ገለ ከዓ ሒዝኒ። ኣብ ኣማዘን ኣቲኹም ድሕር ርኢኹሞ ብጣዕሚ ክስታይ ኣለዎ ማለት እዩ። ፅቡቅ ረቪው ኣለዎ ማለት እዩ። ኣነ ከምዚ ንዓይ ገዚኤ ንበዓል ቤተይ ከዓ ነናትና ገዚኤ ማለት እዩ፣ ንክልቴና ገዚኤ ማለት እዩ። ቅድሚ እዚ ጨና ምግባርና ነብስና ክንሕፀብ ከለና እዚ ሕጂ እቲ ዶክተር ብራነር መብዛሕትኡ ኣነ ምስ ብዙሓት ደቂ ተባዕትዮ ኣብ ስራሕ ምሳይ ዝሰርሑ ኣሕዋት ኣለዉ ማለት እዩ። እዚ ሳምና ከምዚ ሳምናስ ክስታይ ደየብለና ደይፅሪ ሳምና ከምዚ ገለገለ፣ እዚ ግን ብጣዕሚ ደፅሪ። መጀመርያ በዚ ትሕፀቡ ማለት እዩ። እዚ ዳክተር ብራነር እዚ ኣብ በዓል ወልማርት ኣብ በዓል ታርጌት ኣለኩም፣ እዚ ትገዝእዎ ማለት እዩ። እሱ ጌርኩም ወላ ኣሕዋተይ ከዓ በዓል ቤትክን እንድሕር ትገዝኣ ደሊኽን ማለት እዩ። እዚ ክልቲኡ ሕጂ በዚ ጌርና መጀመርያ ፍሕፍሕ ምስ ኣበልናዮ ነብስና ፅቡቅ ጌርና ኩሉ እቲ ደድስኪ ንኸይድ። እዚ ኣብ ዊንተር ክኸውን ከሎ ነብስና ደሪቑ ቀጭቀጭ ደብለና ፅሪ ይብል ማለት እዩ። እቲ ኩሉ ደድስኪ ንኸይድ። ብድሕሪኡ ሽዕኡ ዝኾነ ባዲ ኦይል ኣርኤ ነይረ ኣብ ናይ ደቂ ኣንስትዮ ጌርኩም ወይ ሎሽን ጌርኩም ነብስኹም። ደሓር እዚ ድርቕርቕ ማለት ድርቕርቕ እንድሕር ኢሉስ በቃ ከም ገለ ዝገብረካ እቲ ክስታይ ማለት እዩ። ደሓር ዝኾነ ሎሽን ወይ ዝኾነ ዘይት እንድሕር ተለኺኹም ወላ ባዝሊን ከዓ ፅቡቅ። ኣነ ባዝሊን ብጣዕሚ ፈቱ እየ ማለት እዩ። ብዙሕ ግዜ ባዝሊን ጥቀም። ንዓይ ደይሰማማዓኒ እዚ ኮኮናት ኦይል ጥራሕ ማለት እዩ። ብድሕሪኡ ሎሽን ምስ ገበርኩም እዛ ባዝሊን እዚኣ ደርኣኹኹም ማለት እዩ። እዚኣ ጌርኩም ናይ ግድን ከማን ኣይኮነን ኩሉ ግዜ ጨና ክትገብሩ፣ ባዲ ስፕሬይ ጥራይ፣ እዚ ባዲ ስፕሬይ ጥራሕ ጌርካ ፍኹስ ዝበለ እንድሕር ብዙሕ ጨና ደይትፈቱ ኮንኩም ማለት እዩ። ድሓር እዚ ባዝሊን ማለት እዩ ኣብ ነብስኹም ትገብርዎ። ድሓር እቲ ጨና ሙሉ መዓልቲ ኣብ ነብስኻ ውዕል ማለት እዩ። ካልእ ከዓኒ ነዚ ዊንተር ከዓኒ ኣብ ነዘን ኣሕዋተይ ኩሉ ግዜ ዘርእየን ከዓ ኣብዚ ዩቱብ ማለት እዩ። እዚ ናይ ክንደርቕ ከለና ኣፍና ከዓኒ እዚ ለነጅ ድብል ሊፕ ስሊፒንግ ማስክ ከዓኒ ኣብ ሲፎራ ኣለኩም። እቶም ንኣሽቱ ኣሕዋት እቶም ክስታይ ደይብልኩም ደቂ ኣንስትዮ እንድሕር ፊት ትገብራሎም ደሊኽን ከዓ ዘርእየክን ማለት እዩ። ወላ ንደቂ ተባዕትዮ፣ ምክንያቱ ኣብ ዊንተርስ ካብ መጠን ንላዕሊ ዝፅላኣካ፣ ከንፈርካ ድርቕ ብል ብቁርን ገለን ማለት እዩ። ወላ ንቆልዑት ኣነ ዝጥቀሞ እየ ለነጅ ስሊፒንግ ማስክ ወይ ከዓ ባዝሊን ማለት እዩ። ንከንፈርና ከዓ እዚ ኣለኩም ማለት እዩ። ደሓር እሱ ጌርኩም ከምዚኣ ጌርኩም ጥዕም ጥዕም ትጨንዉ ማለት እዩ። ሕጂ ሓደሽቲ እንድሕር ኮንኩም ኣብዚ ቻነለይ ሳብስክራይብ ግበሩ ፕሊስ። እቶም ኩሉ ግዜ ኮመንት፣ ላይክ፣ ሸር እንዳገበርኩም ተተባብዑኒ ከዓ ብጣዕሚ እየ ዝፈትወኩም። የቐንየለይ። ናይ ሎማዓንቲ እዚኣ ትመስል። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና።